ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ዝበለጸ ናይ ህይወት ቃል ሓቢርና ክንካፈል ኢና። ሎሚ ንካፈሎ ቃል ከምዚ ዝብል እዩ፣ ካብ ሰብ ተጠንቀቕ ዝብል እዩ። ካብ ሰብ ተጠንቀቕ። ምናልባሽ ኣርእስቱ ምስ ሰማዕኩም እንታይ ማለት እዩ ክትብሉኒ ኢኹም፣ ርግጸኛ እየ። ያ፣ ክደግመልኩም እየ፣ ካብ ሰብ ተጠንቀቕ። ሃሌሉያ። ካብ ሰብ ንጠንቀቕ፣ ካብ ሰብ ተጠንቀቑ። ርኢኹም፣ መጽሓፍ ቅዱስ ኣብ ወንጌል ማቴዎስ ምዕራፍ 10 ከምዚ ይብል፣ ጥቕሲ 16፣ "እንሆ ከም ኣባጊዕ ናብ ማእከል ተዃሉ እሰደኩም ኣለኹ። ደጊም ጠቢባን ከም ተመን፣ ገርህታት ከኣ ከም ርግቢ ኩኑ። ናብ ዋዕላ ክወስዱኹም፣ ኣብ ቤት ጸሎቶም ድማ ክገርፉኹም እዮም። ንዓታቶምን ንኣህዛብን ንምስክር ክኸውን ምእንታይ ናብ መኳንንቲ፣ ናብ ነገስታት ክትውሰዱ ኢኹም እሞ፣ ካብ ሰብ ተጠንቀቑ። ካብ ሰብ ተጠንቀቑ። ኣሕሊፎም ክህቡኹም ከለዉ እንታይ ከም እትዛረቡ በታ ግዜ እቲኣ ክወሃበኩም እዩ እሞ፣ ከመይ ወይስ እንታይ ከም እትዛረቡ ኣይትጨነቑ። መንፈስ ኣቦኹም እዩ ኣባኻትኩም ዝዛረብ እምበር፣ ንስኻትኩም ኣይኮንኩምን እትዛረቡ።" ዝገርም እዩ። "ከም ኣባጊዕ ኣብ ማእከል ተዃሉ እሰደኩም ኣለኹ" ኢሉ። ኣባጊዕ ዝብሎ ዘሎ ንሰብ እዩ፣ ተዃሉ ዝብሎ ዘሎ ኸዓ ንሰብ እዩ። ርኢኹም፣ ኣብዚ ምድሪ እዚ ሰብ ማለት ናይ መንፈሳዊ ዓለም ኣፍ ደገ ማለት እዩ። ርኢኹም፣ መንፈሳዊ ዓለም፣ እቲ ናይ ብርሃን ዓለምን እቲ ናይ ጸልማት ዓለምን ኣሰራርሕኡ ኣብ ምድሪ ዝገልጾ ብሰብ እዩ። ኣብ ምድሪ ናይ መጨረሻ ጥንቃቐ ዘድልዮ ሰብ እዩ። ምኽንያቱ ኣምላኽ ብሰብ እዩ ዝመጸካ፣ ሰይጣን ከኣ ብሰብ እዩ ዝመጸካ። ስለዚ ገለገለ ሰባት ኣእምሮኦም ምስቲ ናይ ሰይጣን ሓሳብ ኣላይን ዝገበሮ፣ ምስቲ ናይ ሰይጣን ሓሳብ ዝተቓነየ ክፉእ ግብሪ ንምግባር ምንም ዘይመስሎም፣ ንክፉእ ግብሪ ፍጹም ልቦም ጸላኢ ዘለዓዓሎም፣ ዝተቖጻጸሮም ሰባት ኣለዉ። ቢ ኬርፉል፣ ተጠንቀቑ፣ ተጠንቀቑ። ስለዚ ኢየሱስ "ኣብ ማእከል ተዃሉ እየ ዝልእኸኩም ዘለኹ፣ ተጠንቀቑ" ኢልዎም። ብኻልእ ኣዘራርባ፣ ናተይ ሓሳብ ዘይብሎም፣ ብናይ ጸላኢ ሓሳብ ኣእምሮኦም ድተመልከን ድተገዝአን፣ ንሓሳብ ዲያብሎስ ንኽገብሩ ድሕር ዘይብሉ ሰባት ስለ ዘሎ እዩ ከምኡ ዝብል ዘሎ። ኢየሱስ ንዘለኣለም ጎይታ እዩ። ርኢኹም፣ ኩሉ ግዜ መናፍስቲ ብሰብ እዮም ዝግለጹ፣ ኣጋንንቲ ብሰብ እዮም ዝግለጹ፣ ኣምላኽ ብሰብ እዩ ዝግለጽ። እምበኣር ኣብ ምድሪ ናይ መጨረሻ እንጥንቀቐሉ ንጋኔን ዘይኮነ ንሰብ እዩ። ምኽንያቱ ንጋኔን ከማን እትጥንቀቐሉ ብሰብ ጌርካ እዩ። ንምንታይ እንተልካኒ፣ ኣብ ዙርያኻ ዘለዉ ሰባት ቸክ ክትገብር ግዴታ እዩ። ኣብ ዙርያኻ ዘለዉ ሰባት ቸክ ክትገብር ግዴታ እዩ። ኣስተውዒልኩም ግን ትምህርተይ ሓዝዎ። ንሰብ ተጠንቀቑ ክብሉ ከለኹ ንሰብ ጽልኡ ኣይኮንኩን ኣነ ድብል ዘለኹ። ኖ፣ ንሰብ ንፍቶ፣ ንሰብ ነፍቅር፣ ነገር ግን ንሰብ ከኣ ንጠንቀቕ። ኢየሱስ ባዕሉ እዩ ከምኡ ኢሉ ምሂሩና፣ "ካብ ሰብ ተጠንቀቑ" ኢሉ። ኢየሱስ ንዘለኣለም ጎይታ እዩ። "ካብ ሰብ ተጠንቀቑ" ኢሉ። እቲ ዝገርመኩም ነገር ከኣ፣ "ጠቢባን ከም ተመን፣ ገርህታት ከኣ ከም ርግቢት ኩኑ" ኢሉ። ገርህታት ኩኑ ኢሉ፣ ግን ገርህታት ጥራሕ ከኣ ኣይትኹኑ ኢሉ። ጠቢባን መስተውዓልቲ ከኣ ኩኑ። ንምንታይ? መታን ከይጻወቱልኩም፣ መታን ከይሃስዩኹም፣ መታን ከይሃርሙኹም፣ መታን ልብኹም ከይሰብሩኹም። ብጣዕሚ ጥንቁቓት ኩኑ፣ ብጣዕሚ ጠቢባን ኩኑ። እግዚኣብሔር ኣምላኽ ስሙ ዝተባረኸ ይኹን። ስለዚ ኣብ ናይ ምድሪ ጉዕዞና ክንከይድ ከለና፣ ከምቲ እግዚኣብሔር ኣምላኽ ካብ ሓደ ዘለናዮ ደረጃ ናብ ካልእ ደረጃ ንኸሳግረና ሰባት ዝልእከልና፣ ልክዕ ከምኡ ድማ ካብቲ ዘለናዮ ንድሕሪት ዝመልሱና ሰባት ከኣ ይለኣኹና እዮም። ከምቲ እግዚኣብሔር ንበረኸትና ሰባት ዝልእኽ፣ ከምኡ ድማ ጸላኢ ኸኣ ንውድቀትና ሰባት ይልእኽ እዩ። ክልቲኦም ብሰብ ገይሮም እዮም ዝበጽሑና፣ ክልቲኦም ብሰብ ገይሮም እዮም ዝጥቀሙ። ገለ ኣብ ዙርያና ዘይሃስስ ናይ ክብሪ ዝኽሪ ዘለዎም ሰባት ኣለዉ። ገለ ግን ኣብ ህይወትና ዘይሃስስ ስምብራት ዝገድፉ ሰባት ኣለዉ። ርኢኹም? እቲኦም ጽቡቕ ዓሻራ ገድፉ፣ እቲኦም ድማ ሕማቕ ስምብራት ይገድፉ። ክልቲኦም ግን ሰባት እዮም። እምበኣር ንሕና ኢና ኣብ ማእከል ሰባት ክንመላለስ ከለና፣ ገርህታት ንኹን፣ ክፉኣት ኣይንኹን፣ ነገር ግን ጠቢባንን መስተውዓልትን ንኹን። ኣብ ዙርያና ዘለዉ ሰባት ከመይ ዓይነት እዮም ጽቡቕ ጌርና ንፍለጦም፣ ነስተውዕሎም፣ ንርኣዮም። ከመይ ጌርና ምስኦም ክንቀርብ ከም ዘለና ኸኣ ብጥበብ ክንፈልጥ የድልየና እዩ። ኢየሱስ ንዘለኣለም ጎይታ እዩ። ልብና ንኹሉ ክርከብ ስቕ ኢልና ክንገድፎ ኣይፍቀደናን እዩ፣ የብልናን። ንምንታይ? ምኽንያቱ ልብኺ ስቕ ኢልኪ ንኹሉ ትኸፍቲ ሰብ እንተ ደኣ ኾንኪ፣ ጽባሕ ንግሆ ልብኺ ምስ ተሃረምኪ ኸ መን የውጸኪ? ልቢ ሰብ ክጉዳእ ከሎ ክፉእ እዩ። ልቢ ሰብ ክጉዳእ ከሎ ሕማቕ እዩ። ስለዚ ምኽሪ ጐይታ ክንሰምዖ ይግበአና እዩ። ጠቢባን ከም ተመን፣ ገርህታት ከም ርግቢት ኩኑ ኢሉ። ብጥበብን ምስትውዓልን ኣብ ማእከል ሰባት ተመላለሱ። መንፈስ ዓለም ብሰብ ከም ዝግለጽ ኣብዚ ምድሪ እዚ ኣይትዘንግዑ። መንፈስ ዓለም ኣብዚ ምድሪ እዚ ናይ መጨረሻ ንመን እዩ ዝደሊ ተልኩምኒ፣ ንሰብ እዩ ዝደሊ። ምኽንያቱ ምድሪ ንስጋ ዝለበሱ ጥራሕ ስለ ትፍቀድ፣ ኣብዚ ምድሪ እዚ ስጋ ዘይለበሰ መንፈስ ከም ድላዩ ክሰርሕ ኢሌጋል እዩ፣ ኣይፍቀዶን እዩ። ስለዚ ድላዩ ስራሕ ንኽሰርሕ ግዴታ ሓደ ስጋ ዝለበሰ ሰብ የድሊ እዩ። ኣምላኽ ከማን ንባዕሉ መንፈስ ስለ ዝኾነ፣ ኣብ ምድሪ ከም ድላዩ ንኽሰርሕ ስጋ ዝለበሱ ሰባት የድልይዎ እዮም። ሰብ ማለት ብመንፈሳዊ ዓለም ክሳዕ ክንድዚ ተደላዪ እዩ። በዛ ኣንጻር ድማ መንፈሳዊ ዓለም ከኣ ብሰብ ክሳዕ ክንድዚ ንህይወትና ከም ዝመጽእ ኣይንዘንግዕ። ደጊመ ክብለኩም፣ ካብ ሰብ ተጠንቀቑ። እግዚኣብሔር ኣምላኽ ኣብዚሑ ይባርኽኩም። ሎሚ ንጎይታና የሱስ ክርስቶስ ወሲንኩም ዘይተቐበልኩም ሰባት፣ በዚ መዓልቲ እዚ ንጎይታ ክትቅበልዎ ብምሕረት ኣምላኽ ይዕድመኩም። ምቕባል ንጎይታ እንታይ ማለት እዩ ትብሉ ትኾኑ። ንጎይታ ምቕባል ማለተይ ብፍታው ልብኹም ጎይታ ዝወዓለልኩም ውዕለት ተረዲእኩም፣ ከምቲ መጽሓፍ ቅዱስ ዝብሎ ነቲ ዝተረድአኩም ብኣፍኩም ሕጂ ከተውጽዎ። ብኣፍኩም ምስ ኣውጻኹሞ እግዚኣብሔር ኣባኹም ዝገብሮ ነገር ኣሎ። ክትድሕኑን ሓድሽ ህይወት ክትቅበሉን ኢኹም። ኢየሱስ ጎይታ እዩ። ስለዝቶም ዝወሰንኩም እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ኩሉ ፈጺሙ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ካብ ምዉታት ኣምላኽ ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ንኢየሱስ ክርስቶስ ብምእማነይ፣ ጎይታየን ኣምላኸይን እዩ ብምባለይ፣ ካብዛ ሰዓት እዚኣ ውሉድ ኣምላኽ፣ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብእምነት ይቕበለካ ኣለኹ። እዚኣ ዝወሰንኩም እንኳዕ ሓጎሰኩም። ሎሚ ዘገርም ነገር ኣብ ህይወትኩም ተፈጺሙ እዩ። ዘለኣለማዊ ህይወት ተቐቢልኩም ኣለኹም። ስለዚ በዚ ብታሕቲ ዘሎ ኣድራሻና ኮንታክት ግበሩና። ዘድልየኩም ሓገዝ ክንህበኩም ኢና። ጎይታ ከም ዝተቐበልኩም ግን ፕሊስ፣ ፕሊስ፣ ፕሊስ መስክሩ፣ ንገሩና። ሻሎም።